ጥዕና ሃበለይ፣ ከመይ ጸንሑ ክቡራት ተመልከትና? ካብ DW ኢንተርናሽናል ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ጉጅለ ፈዳይ ሕነ ናብ መዓስከር ጸላኢ ኣጉላዕ ለይቲ ሸሊኹ ብምእታው ብዝፈጸሞ መጥቃዕቲ ልዕሊ 92 ወታደራት ፋሽስት ኣብይ ኣሕመድ ቁስላትን ምዉታትን ብምግባር ዓወት ሓፊሱሎም። ዝርዝር ስርሒት ወኪልና ካብ ሓራ መሬት ትግራይ ከም ዝስዕብ ከቕርበልና እዩ። እቲ ጉጅለ ፈዳይ ሕነ በለ 25 መጋቢት ናብ መዓስከር ጸላኢ ኣጉላዕ ለይቲ ሸሊኹ ብምእታው ብምውርዋርን 15 ወታደራት ኣብይ ኣሕመድ ቀቲሉ። እቲ ጉጅለ ሃንደበታዊ ስርሒት ምፍጻሙ ስዒቡ ኣብ መዓስከር ኣጉላዕ ዝነበረ ብርክት ዝበለ ወታደር ጸላኢ ብዝኣተዎ ራዕድን ምስንባድን ኣብ ድፍዕ ወጺኡ፣ ሙሉእ ለይቲ ዓርሱ ብዓርሱ ክዋጋእ ከም ዝሓደረ ተገሊጹ። ጸላኢ ዓርሱ ብዓርሱ ኣብ ዘካየዶ ውግእ ልዕሊ 70 ወታደራት ኣብይ ኣሕመድ ምዉታትን ቁስላትን ኮይኖም እዮም። ብተመሳሳሊ ዜና፣ 28 መጋቢት ድማ ኣብ መንጎ ውቕሮን ዓራቶን ኣብ ልዕሊ ወታደራት ኣብይ ኣሕመድ ዝጸዓነት ፓትሮል ዝተገበረ ሃንደበታዊ መጥቃዕቲ ቦምባ፣ እታ ፓትሮል ሓዊሱ ሸውዓተ ወታደራት ኣብይ ኣሕመድ ምዉታትን ቁስላትን እንትኾኑ፣ ጽዕናቶ ዝነበረት ብሬን፣ ነፍሲ ወከፍ ክላሽንን ዕጥቅን ካብቶም ወጻኢ ኮይኑ እዩ። በዚ ዝተቖጥዐ ኣብቲ ከባቢ ዝነቆጸ ወታደር ፋሽስት ኣብይ ኣሕመድ፣ እቲ ከባቢ ብድሽቃን ብኻልኦት ከበድቲ ኣጽዋራትን ክድብድቦ ውዒሉ። ሰራዊት ትግራይ ኣብ ኩሎም ግንባራት ብዝፍጽሞ ዘሎ መስተንክራዊ ስርሒት፣ ዕሱባት ወታደራት ኣብይ ኣሕመድን ኢሳያስ ኣፈወርቅን ካብ ሞትን መቑሰልትን ዝተረፉ ብዝሓደሮም ፍርሕን ራዕድን ስዒቡ፣ ድፍዖም ራሕሪሖም ይሃድሙ ከም ዘለዉን ኣብ ዝተፈላለዩ ከባብታት ዝተሓዘሉ ወታደር ኣብይ ኣሕመድን ኢሳያስ ኣፈወርቅን ምስክርና እዩ። ወኪል ድምፂ ወያነ ካብ ሓራ መሬት ትግራይ፣ ትግራይ ትዕወት። መንግስቲ ፋሽስት ኣብይ ኣሕመድን ውልቀ መላኺ ኢሳያስ ኣፈወርቅን ኾነ ኢሎም ንህዝቢ ትግራይ ብጥሜት የሳቕይዎ ከም ዘለዉ ተሓቢሮም። ቀንዲ ምኽንያት እቲ ኣብ ትግራይ ተፈጢሩ ዘሎ ሰብኣዊ ቅልውላውን ዋሕዲ መግብን ወታደራት ፋሽስት ኣብይ ኣሕመድ፣ ዕጡቓት ሓይልታት ትምክሕቲ ኣምሓራን ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ተዋዲዶም ንህዝቢ ትግራይ ንጥሜት ስለ ዘቃልዕዎ ከም ዝኾነ ወርልድ ፒስ ፋውንዴሽን ዝተባህለ ትካል ዘዳለወ ጸብጻብ ኣመላኺቱ ኣሎ። እዞም ሰለስተ ሓይልታት እናተናበቡ እናተዋደዱን ኮነ ኢሎም ህዝቢ ትግራይ ከም ህዝቢ ንኽጠሚ ከም ዝገበሩን ከም ህዝቢ ህላወኡ ኣብ ሓደጋ ከም ዘውደቕዎን እዚ ድማ ዓለም ለኸ ገበን ከም ዝኾነን እቲ ትካል ኣገንዚቡ ኣሎ። ህዝቢ ትግራይ ንነዊሕ ዓመታት ብጥሜት ክሳቐ ከም ዝጸንሐን ኣብቶም ዝሓለፉ 30 ዓመታት ግና ብጻዕሩን ሓገዝ ማሕበረሰብ ዓለምን ጥሜት ንምጥፋእን ድኽነት ንምንካይን ዘኽእል ዕዉት ስራሕ ከም ዝዓመመን ዝሓበረ እቲ ጸብጻብ፣ ኣብቶም ዝሓለፉ ሓሙሽተ ኣዋርሕ ግና ማሕበራውን ኢንዳስትርያላውን ትካላት ትግራይ ከም ዝዓነወን ረድኤት ናብ ህዝቢ ትግራይ ከይባጻሕ ከም ዝተገበረን ብቐንዱ ድማ ብዙሕ ህዝቢ ከም ዝተቐተለን ገሊጹ ኣሎ። ሕዚ እቲ ኣገዳሲ ጉዳይ ገባር ትግራይ ክራማት ከይጀመረ ንኽሓርስ ጥጡሕ ኩነታት ምፍጣር እዩ ዝበለ እቲ ትካል፣ ነዚ ድማ ኩሎም ወገናት ኲናት ጠጠው ከብሉ ከም ዝግባእ ኣተሓሳሲቡ ኣሎ። ኣብ መብዛሕትኡ ከባቢታት ትግራይ ኣገልግሎት ኤሌክትሪክ ካብ ዝቋረጽ ሰሙን ኣቑጺሩ ኣሎ። ንከተማ መቐለ ሓዊሱ ዳርጋ ኣብ ኩሉ ከባቢታት ትግራይ ካብቲ ዝሓለፈ ሰሙን ጀሚሩ ኣገልግሎት ኤሌክትሪክ ተቋሪጹ ኣሎ። በዚ ዝተለዓለ ህዝብና ብኤሌክትሪክ ዝሰርሖ ግልጋሎት ክረክብ ኣይከኣለን። ጥሕኖታት ስራሕ ጠጠው ከም ዘበላን ኣብ ከተማታት ድማ ኣገልግሎት ጽሩይ ዝስተ ማይ ከም ዝተቋረጸን ተፈሊጡ ኣሎ። ብሰንኪ እዚ ህዝብና ሓፍ ንዘይብል ጸገም ተቓሊዑ ይርከብ። ምቁራጽ ኤሌክትሮኒክን ካልኦት ኣገልግሎታትን መንግስቲ ፋሽስት ኣብይ ኣሕመድ ህዝቢ ትግራይ ኣጥሚኻን ኣሰኪንኻን ንምንብርካኽ ይኽተሎ ዘሎ ስትራቴጂ እዩ። ቅድሚ ፋሽስት ኣብይ ዝነበሩ ዓቄታት ስርዓት ሃይለ ስላሴን ፋሽስት ደርግን ትግራዋይ ኣጥሚኻን ኣደንቂርኻን ናይ ምግዛእ ድሑር ኣምር ይኽተሉ ከም ዝነበሩን ህዝቢ ትግራይ ግና ብሽርሕታትን ግፍዕታትን እቶም መንግስታት ፈተኽ ከይበለ ምስ ካልኦት ውጹዓት ህዝብታት ሰሚሩ ብዝገበሮ ቃልሲ ስርዓት ሃይለ ስላሴን ደርግን ከም ዝተደምሰሱ ይዝከር እዩ። ክቡር ፕሬዚደንት መንግስቲ ትግራይ ተጋዳላይ ዶክተር ደብረጽዮን ገብረ ሚካኤል፣ ሰራዊት ፋሽስት ኢሳያስ ኣፈወርቂ መሬት ትግራይ ለቒቑ ክወጽእ እዩ ዝብል ዘረባ ውልቀ መላኺ ኣብይ ኣሕመድ ሽርሒ ዝተመልኦን ኮነ ኢልካ ንማሕበረሰብ ዓለም ንምድንጋር ዝተመሃዘን ሓሶት እዩ ክብሉ ገሊጾምዎ ኣለዉ። ኣባል ማእኸላይ ኮሚቴ ህዝባዊ ወያነ ሓርነት ትግራይ ተጋዳላይ ጌታቸው ረዳ ብወገኖም፣ ኣብዚ ሕዚ እዋን ኣብ ትግራይ ዝካየድ ዘሎ ኲናት ሰራዊት ትግራይ ብስፍሓት ምስ ሰራዊት ፋሽስት ኢሳያስ ኣፈወርቂ ዝግበር ዘሎ ኲናት እዩ ክብሉ ገሊጾምዎ ኣለዉ። ዘ ኣፍሪካን ሪፖርት ምስ መራሕቲ ትግራይ ብሳተላይት ስልኪ ዘዘራረቦ ጸብጻብ ከም ዝስዕብ ዳህሲስናዮ ኣለና። ሰራዊት ፋሽስት ኢሳያስ ኣፈወርቂ ኣብ መሬት ትግራይ የለን ብዝብል እናመሓለ እናጠሓለ ዝውዕል ዝነበረን ንዓበይቲ መራሕቲ ዓለምና ከይተረፈ ዘደናገረን ውልቀ መላኺ ኣብይ ኣሕመድ፣ ቁሩብ ጸኒሑ ድማ ሰራዊት ፋሽስት ኢሳያስ ኣብ ትግራይ ኣሎ፣ ግን ድማ ክወጽእ ኣይኽእልን ኢሉና። ሕዚ እውን ቁሩብ ጽንሕ ኢሉ ሰራዊት ፋሽስት ኢሳያስ ኣፈወርቂ ካብ መሬት ትግራይ ክወፅእ እዩ ዝብል ሃለውለው ሒዙ መፅዩ። እዚ ዓቕሊ ፅበት ዝወለዶ ኩምራ ሓሶት ኣብ ርእሲ ሓሶት ሓደን ናብ ትግራይ ዝሰደዶ ሰራዊቱ ሰራዊት ትግራይ ሕርሕራይ ገይሩ እንትድስቆን ኣብ መሬት ትግራይ ተዋሒጡ እንትተርፍን፣ ካልኣይ ድማ ብዕቱብ ፃዕሪ ኣብ ደገ ዘሎ ዳያስፖራ ትግራዋይ ጸቕጢ ማሕበረሰብ ዓለም መተንፈሲ እንተስእኖን ዘዕዘፍዝፎ ዘሎ ለኻዕኻዕ እዩ። ነዚ እውን እዩ ዘ ኣፍሪካ ሪፖርት ዝተባህለ መጽሔት ኣብ ምውጻእ ሰራዊት ፋሽስት ኢሳያስ ኣፈወርቂ ዘለኩም ርእይቶን እቲ ሕዚ ኣብ መሬት ትግራይ ዘሎ ሓቂ ኸ እንታይ እዩ ዝመስል ክብል ነቶም ምእንተ ክብሪ ህዝብን መሰል ዓርሰ ውሳነን ኣብ በረኻታት ትግራይ ምስ ወረርቲ ሓይልታት እናተሓናነቑ ዝርከቡ ኣመራርሓ መንግስቲ ትግራይ ብናይ ሳተላይት ስልኪ ረኺቡ ኣዘራሪብዎም ኣሎ። ክቡር ፕሬዚደንት መንግስቲ ትግራይ ተጋዳላይ ዶክተር ደብረጽዮን ገብረ ሚካኤል ኣብዚ ጉዳይ ኣመልኪቶም ንዘ ኣፍሪካ ሪፖርት ርእይቶኦም እንትህቡ፣ ውልቀ መላኺ ኣብይ ኣሕመድ ሰራዊት ፋሽስት ኢሳያስ ኣፈወርቂ ንመሬት ትግራይ ለቒቑ ክወጽእ እዩ እናበለ ዝዛረቦ ዘሎ ኣዝዩ ሽርሒ ዝተመልኦን ኮነ ኢሉ ከም ናይ ኣመሉ ንማሕበረሰብ ዓለም ከደናግር ዝመሃዞን ሓሶት እዩ ብምባል ይገልጽዎ። እቲ ኣብ መሬት ዘሎ ነባራዊ ሓቂ ድማ ካብቲ ዝዛረቦ ዘሎ ኣዝዩ ዝረሓቐ ንምዃኑ እንትገልጹ፣ ኣብዚ ሕዚ እዋን ሰራዊት ውልቀ መላኺ ኢሳያስ ኣፈወርቂ ብስፍሓት ዝርከብዎም ወረርቲ ሓይልታት ከም ብሓዱሽ ዘሎን ዘየለን ሓይልታቶም ኣኪቦም ናብ ትግራይ ከም ዝኣተዉ ብምግላጽ፣ ሰራዊት ትግራይ እውን ነዚ ኣጸቢቑ ስለ ዝፈልጥ ነዞም ወረርቲ ሓይልታት ኣብ ዝኣተውዋ ንክቕበሩ ዝለዓለ ምድላዋት ገይሩ ከም ዘሎን ኣብ ዝለዓለ ሞራላውን ወተሃደራውን ቁመና ከም ዝርከብን ክቡር ተጋዳላይ ዶክተር ደብረጽዮን ገብረ ሚካኤል ንዘ ኣፍሪካን ሪፖርት ተዛሪቦም እዮም። ኣባል ፈጻሚት ስራሕ ህወሓት ተጋዳላይ ጌታቸው ረዳ ብወገኖም ኣብዚ ዛዕባ ኣመልኪቶም ርእይቶኦም ብሳተላይት ስልኪ ንዘ ኣፍሪካ ሪፖርት እንትህቡ፣ ኣብዚ ሕዚ እዋን ብፍላይ ድማ ኣብዚ ሎምቕነ ኣብ መሬት ትግራይ ኣብ ዝተፈላለዩ ግንባራት ዝካየድ ዘሎ ኲናት ሰራዊት ትግራይ ምስ ከም ብሓዱሽ ናብ መሬት ትግራይ ዝኣተወ ሰራዊት ፋሽስት ኢሳያስ ኣፈወርቂ ዝገብሮ ዘሎ ኲናት እዩ ይብሉ። እዚ ማለት ድማ ሰራዊት ፋሽስት ኢሳያስ ኣፈወርቂ ይትረፍ ንመሬት ትግራይ ለቒቑ ክወፅእ ከም ብሓዱሽ ሰራዊቱ ናብ ትግራይ ይልእኽ ከም ዘሎን ዘረባ ውልቀ መላኺ ኣብይ ኣሕመድ እውን ኮነ ተባሂሉ ንማሕበረሰብ ዓለም ንምድንጋር ዘላኽዖ ዘሎ ከም ዝኾነ ዘመላኽት እዩ። ዘ ኣፍሪካን ሪፖርት ኣብዚ ዛዕባ ኣመልኪቱ ዘቐመጦ ርእይቶ፣ ኣብዚ ሕዚ እዋን ሰራዊት ፋሽስት ኢሳያስ ኣፈወርቂ ንምንታይ ንመሬት ትግራይ ለቒቑ ከም ዘይወፅእ እንተብርህ፣ ሕዚ ብዘሎ ዓቕሚ ሰራዊት ውልቀ መላኺ ኣብይ ኣሕመድ ንሰራዊት ትግራይ ክምክተሉ ዝኽእል ሓይልን ቁመናን ፈጺሙ ከም ዘይብሉን፣ ሰራዊት ፋሽስት ኢሳያስ ኣፈወርቂ ካብ መሬት ትግራይ ተደኣ ወፂኡ ኣብ ዝሓፀረ እዋን ኩሉ ኩነታት ብጸብለልታ ሰራዊት ትግራይ ክቀያየር ከም ዝኽእል የቐምጥ። ብኻልእ ገጽ ድማ እቶም ኣብ መሬት ትግራይ ምጽናት ዘርኢ ይፍጽሙ ዘለውን ናብ ደቡብን ምዕራብን ትግራይ ብሰራዊት ውልቀ መለኽቲ ኣብይን ኢሳያስን ተሓዚሎም ዝኣተዉ ሓይልታት ትምክሕቲ ኣምሓራ፣ ዋላ እኳ ኣሜሪካ ምስ ሰራዊት ፋሽስት ኢሳያስ ኣፈወርቂ ሓዊሳ ካብ መሬት ትግራይ ለቒቖም ክወፁ እንተጸውዐት፣ ውልቀ መላኺ ኣብይ ኣሕመድ ግን ልክዕ ከም ሰራዊት ፋሽስት ኢሳያስ ኣፈወርቂ ደፊሩ ክወፁ እዮም ወይ እውን ውፁ ናይ ምባል ዓቕሚ የብሉን ይብል። ዘ ኣፍሪካን ሪፖርት ነዚ ምኽንያት ኢሉ እንተቐምጥ ድማ፣ ኣብዚ ሕዚ እዋን ውልቀ መላኺ ኣብይ ኣሕመድ ሰፊሕ ናይ ኣምሓራ ኤሊት ድጋፍ ከም ዘለዎን ደፊሩ ውፁ ናብ ዝብል ስጉምቲ ተደኣ ኣትዩ ድማ እቲ ኣፈሙዝ ናብ ዓርሱ ክዘውር ከም ዝኽእል ኣመላኺቱ እዩ። ዘ ኣፍሪካ ሪፖርት ኣብ መወዳእታ ጸብጻቡ ዘቐመጦ፣ ዝቕጽላ ክልተ ኣዋርሕ ኣዝየን ወሰንቲ እዋናት ከም ዝኾናን ኣብ ትግራይ ድሕሪ ክልተ ኣዋርሕ ኣቢሉ ዝጅምር እዋን ክረምቲ ስዒቡ ዝህሉ ዝናብ ኣብቲ ዝካየድ ዘሎ ኲናት ናይ ዓርሱ ዝኾነ ጽልዋ ክህልዎ ከም ዝኽእል ገሊጹ ኣሎ። ኣሜሪካ ድማ ነዚ እዋን ዝናብ ከም መሰጋገሪ ብምጥቃም ኣብ ክረምቲ ዝግበር ድርድር ንክህሉ ካብ ብሕዚኡ ምድላዋት ትገብር ከም ዘላን ነዚ እውን ጀፍሪ ፊልትማን ዝተባህሉ ፍሉይ ልኡኽ ኣሜሪካ ናብ ኢትዮጵያ መጺኦም ድርድር ንኸካይዱ ምድላዋት ይገብሩ ምህላዎም ጸብጺቡ ኣሎ። መንግስቲ ኣሜሪካ ኣብ ትግራይ ዝተፈጸሙ ግፍዕታትን ጥሕሰት ሰብኣዊ መሰላትን ብቐረባ እናተኸታተሎ ከም ዝኾነ ኣፍሊጡ። ወሃቢ ቃል ሚኒስትሪ ጉዳያት ወጻኢ ኣሜሪካ በቲ ሚድያታት ዓለምና ኣብ ማሕበረ ዴጎ ብዛዕባ ዝተፈጸሙ መርሸን ተመልኪተን ዘቃልሕኦ ጸብጻብ ኣዝዩ ከም ዘተሓሳሰቦም ገሊጾም። እቶም ወሃቢ ቃል ኣሜሪካ ኣብ ትግራይ ንዝተፈጸሙ ቅትለታት ብኣስገዳድ ምፍንቓል፣ ጾታዊ መጥቃዕትን ካልኦት ጥቕዓታትን ከም እትኹንን ተዛሪቦም ኣለዉ። ብዘይካዚ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ጠቕሊሉ ካብ ትግራይ ብህጹጽ ክወጽእ ከም ዘለዎ፣ ዘለዎን እዚ ድማ ሰላም ንምምፃእ ወሳኒ ተግባር ከም ዝኾነን ኣመላኺቶም ኣለዉ። ሃገሮም ነቶም ኣብ ትግራይ ዝተፈፀሙ ግፍዕታትን ጥሕሰት ሰብኣዊ መሰላትን እናመርመረት ከም ዝኾነትን ብቐጻሊ እውን ብቐረባ ከም እትከታተሎን ምግላጾም ድማ ሮይተርስ ሓቢሩ ኣሎ። ሚኒስትር ጉዳያት ወጻኢ ፊንላንድን ስዑድ ዓረብን ብዛዕባ ቅልውላዋት ትግራይ ዘትዮም ኣለዉ። ሚኒስትር ጉዳያት ወጻኢ ፊንላንድ ፔኮ ሃቬስቶ ምስ ስዑድ ዓረባዊ መዘንኦም ልዑል ፈይሳል ቢን ፈርሓን ተራኺቦም ከም ዝተዛተዩ ጋዜጣ ዓረብ ኒውስ ጸብጺቡ ኣሎ። ክልቲኦም ሚኒስትራት ብዛዕባ ኣብ ትግራይ ተኸሲቱ ዘሎ ቅልውላውን ኣብቲ ዞባ ዘሕደሮ ጽዕንቶን ኣመልኪቶም ከም ዝተዘራረቡ እቲ ጋዜጣ ኣፍሊጡ ኣሎ። ብዘይካዚ እቶም ሚኒስትራት ኣብ ትግራይ ሰላም ንምዕሳል ይግበር ዘሎ ዓለም ለኻዊ ጻዕርታት ንምሕያል ከም ዝተስማዕምዑ ተገሊጹ ኣሎ። ኣብ ጉዳይ ትግራይ ልኡኽ ሕብረት ኣውሮፓ ዝኾኑ ሚኒስትር ጉዳያት ወጻኢ ፊንላንድ ፔኮ ሃቬስቶ ንኻልኣይ ግዘ ናብ ኢትዮጵያ ከም ዝገሹ እቲ ሕብረት ምግላጹ ዝዝከር ዜና እዩ። መንግስቲ ፋሽስት ኣብይ ኣሕመድ ካብ ኣሜሪካን ሕብረት ኣውሮፓን ማዕቐብ ከይግበረሉ ኣብ ፍርሒ ተሸሚሙ ከም ዘሎ ተፈሊጡ ኣሎ። ሚኒስትር ጉዳያት ወጻኢ መንግስቲ ፋሽስት ኣብይ ዘዳለዎ ውሽጣዊ ሰነድ ከም ዝሕብሮ፣ ኣብዚ ሕዚ እዋን ምስቲ ኣብ ትግራይ ይካየድ ዘሎ ኲናት ብዝተዛመደ መንግስቲ ኣሜሪካን ሕብረት ኣውሮፓን ማዕቐብ ከይገብርሉ ብፍርሒ ተረቢጹ ኣሎ። እቲ ሰነድ ኣሜሪካን ሕብረት ኣውሮፓን ኣብ ጉዳይ ትግራይ ተዋዲዶም እናሰርሑ እዮም ምስ በለ፣ ክልቲኦም ወገናት ኣብ ልዕሊ መንግስቲ ፋሽስት ኣብይ ዝተፈላለዩ ስጉምትታት ክወስዱ ከም ዝኽእሉ ዘለዎ ዓብዪ ስግኣት ኣመላኺቱ ኣሎ። ኣውራ ጠመተ ዲፕሎማሰኛታት ፋሽስት ኣብይ እቲ ኣብ ኣላት ባይቶ ተወከልቲ ኣሜሪካ ብዛዕባ ትግራይ ተዳልዩ ዘሎ ረቂቕ ውሳነ ከየጽድቑ ብዕቱብ ምስራሕን ካልኦት ተመሳሳሊ ረቂቕ ውሳነ ከይዳሎ ድማ ምርብራብን ከም ዝኾነ ሓቢሩ ኣሎ። ፋሽስት ኣብይ ኣምባሳደራቱ ምስ ኣውሮፓውያን ኣሜሪካውያን መዘናታቶም እናተራኸቡ ኩነታት ትግራይ ተመሓይሹ እዩ እናበሉ ንኽሕስዉን ደገፍቲ እቲ ስርዓት ዝኾኑ ኣባላት ዲያስፖራ ድማ ምስ ኣባላት ፓርላማ ብቐረባ ንክሰርሑን ተማሕጺኑ ኣሎ። እምበኣርከስ ዝኸበርኩም ተመልከትና፣ ካብ DW ኢንተርናሽናል ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊና ክንፍለየኩም። ትግራይ ትስዕር። ሰላም።